ሕራይ፣ ሓረጉ ፍስሃየ፣ ጉዞ 13 መዓልቲ ኣብ ባሕሪ ከመይ ነይሩ? ሓደ እቲ ሰዓታት ከመይ ነይሩ? ኣብ ባሕሪሲ ዝኾነ ነገር ኣጋጢሙካ ሃዲምካ መጸግዒ፣ ሃዲምካ መሬት ዘይትሕዘሉ፣ ብዘይካ ኣብ ማእከል ባሕሪ ለይቲ ተኾኖም ብዘይካ ከዋኽብቲ ካልእ ትሪኦ ዘይብልካ ከመይ ነይሩ 13 መዓልቲ? እወ፣ 600 ተዓላሞ እንዲና ነርና። መበገሲና ካብ ተኸላብ ዝበሃል ዓዲ እዩ ነይሩ። ብድሕሪኡ በዚ ድሕሪ ብምዕራብ ክኸይድ ተባሂሉ ስጋዕ መንደፈራ በጺሕና። ቀቂድመና ዝሓለፋ ነይረን፣ ካብ በዓል ጾረና ተበገሳ ኩነታት ኣጋጢማተን ስለ ዝነበረ ጽኑዕ ሓለዋ ስለ ተገብረ እንደገና ንምብራቕ ተመሊስና። ክንምለስ ከለና እዘን ኣብዚ ዘለዋ እየን ወሲደናና ምዞም ደቂ ተባዕትዮ ብድግሳ ቆሪጽና ንሩባ ሓዳስ ብኢንገል ጌርና ምስ ቀረብና ንኽስታይ ፍሉያት ምሳና ተሰቒሎም ከብጽሑና ንዓጊግ ንስቀል እሞ ምስ ተሰቐልና ውግኣት ነይሮም። ብኡ ክኸዱ ንማእከላይ ሕክምና ውግኣት ከይተረፉ እዮም ነይሮም። ሕጂ ካብ ንድሒ ጽኖተን ዝወጻ ደቂ ኣንስትዮ ነይራናና ኣርባዕተ ድየን ሓሙሽተ። ምስ ተሰቐልና ድሕሪ ሰለስተ መዓልቲ ማዕበል በርቲዑ ንምለስ ንየመን ኣቢለን ኸዳ መራኽብ፣ ዓበይቲ መራኽብ ናይ ጸላኢ መጽዎም። ብጣዕሚ ከቢድ እዩ ነይሩ። ሕጂ ኣብዚ ኣነ እዚ ባህርያውስ ኣይፈልጦን እየ ነይረ፣ ንእሽቶ እየ ነይረ፣ ጓል 12። ኣብ ጥቓይ ዝነበረት ካብ ንድሒ ጽኖታ ድመጸት ፐሬድ መጻ። እቲ ፐሬድ ኣነስ ኣይፈልጦን እየ። እንታይ ኾንኪ ኢለያ። ዋላ ሓንቲ ኢላሃኒ። ሕጂ እንታይ ገይራ? ንመን ክትሓቲ? እታ መንዲል ናይ ርእሳ ኣውፂኣ ዓፂፋ ተጠቒማሃላ። ሕጂ እታ መንዲል ናይ ርእሳ እንታይ ኮይና? ከምዚ ፕላስቲክ ዓይነት ኮይና፣ ኣብያታ መሓዝ። ጨቅያ ነቒፁ፣ ዋ፣ ኣንቲ እንታይ ኢኺ ኾንኪ ንብላ። ንእሽተይ ኢላ እንድያ ንዒቓሃኒ ከዓኒ፣ ዋ፣ ደሓን እየ ጥራይ ትብል። ዋ፣ እንታይ ደሓን ደኣ? እንታይ ኢኺ ኾንኪ? እዛ ነፀላይ ዶ ክቐዳ ትብል። ዋ፣ ሕጂ ናተይ ነይራ፣ ሙሉእ ኢዳ፣ ሙሉእ ክስታያ፣ ጎልፎ ነይራ፣ ሃኒ ፅብቕቲ ከምዚ ኮተን ዓይነት። ደሓር እንድዒ ጓለይ ገለ እያ ኮይና ትብል፣ ክንደኣ ትኸውን እያ። ኣነ ግን ኣይፈልጦን እየ እምበር፣ ዋላ ኣውፅኤስ ደሓር እንታይ ይብላስ፣ ዋ፣ ከምዚ ገይራስ ነታ ጎልፎ ይትሕዛ እታ ሓንቲ ዕብይ ኢላ እያ። እንታይ ዲኽን ኮንክን ይብለን። ደሓን ቀስ ኢልኪ ክትፈልጥዮ ኢኺ ኢላሃኒ እታ ሓንቲ። ኦይ፣ እንታይ እያ ነዛ ጎልፎ ይትሕዝያ? ኣብኡስ ብዙሕ ኢኺ ተብሊ። ደሓን እየ እሞ ክበኪ ዶ ይብላ። ዝቖረረት መሲልኒ ኣነ እምበር ኣይበለትን። ደሓር ተረኣኽዋ ሓፍ ኢላስ ተጸይቓ ኣብ ታሕቲ። ነቒጹ ኸኣ እቲ ክዳና። ኦ፣ ደሓር ኣውፅእ ኣቢለ፣ "እንታይ ኮንክ፣ እንታይ ሃሪሙኪ?" ኢለ፣ ነዛ ክስታይ፣ እዚኣ ሓንቲ ሞድዮስ፣ እዚኣ ኸኣ ሓንቲ ሞድዮስ ጌርና ቆሪጽና ንህባ። ነዚኣን ነታ ብድሕረይ ደላን ከኣኒ ብስንና ኢና ንቆዶ፣ መቕደድ ይብልና። ካብኡ ወዲ በራኺ ድበሃል ነይሩ ሓኪም ነቶም ውግኣት ሒዙ ዝነበረ፣ "እንታይ ኮንኪ?" ይብለኒ፣ ይፈልጠኒ እዩ። ዋ፣ ኣነስ ዋላ ሓንቲ ይኮንኩ ንብሎ። ከምዚ ኮይነን ከኣ ኣይበልክዎን። ጥራይ ሕፍረት ኣሎ። ብድሕሪኡ ንሳ ተቢላ እዝታታ ቆሲሉ ማይ ንብሎም። ማይ ክንሰቲ ደሊና። ሕጂ እቲ ማይ ከኣ ነዳዲ ኣለዎ። ኣብቲ ናይ ነዳዲ ናይ በንዚን ናይ ክስታይ ዝመልኡሉ እዩ። ኣይጸረን፣ ከመይ ጌርካ ክተጽርዮ? ኣብኡ መሊኦም ስለ ደብሎ ይህቡና፣ ክንሰትዮ ዶ ኣይኮነ? ንዓኣ ምሕጸብ ኢልና ኢና ከምኡ ንብሎም። ይህቡና፣ ጨርቂ ጠልቂ ኣቢልኪ በሊ፣ ከምዚ ጌርኪ ድረዝዮ ከይረኣይኹ ንብላ። በዚኣ እንዳገበርና ንኸይድ። ደሓር እዚ ውጉእ መርከብ ስለታ ናቶም ጃልባ ስለተባላሸወት፣ እቶም ውጉኣት ይመጹ ናባና እሞኒ፣ "ዋ፣ ኣበይ ጸንሑ ደኣ ኣሎም፣ ኣበይ ርኪቦምና?" ንብል ንሕና። ካብታ ሓንቲ ጃልባ እዮም ሕጂ ንሶም ስለተባላሸወት ናባና መጺኦም፣ ናብታ ሓንቲ፣ ናብታ ሓንቲ ተኸፋፊልና ማለት እዩ። በዚኣ እታ ጓል ኣንስተይቲ ሽዑ ድመጻ ብኸምዚኣ በታ ጎልፎ ደሃብናያ ገይራ ኣይተበለትን። ማይ ጨው ከኣ ስለ ዝነበረ እቲ ማዕበል ከምዚ ገይሩ ሃርመና፣ ብኡ እንዳጸሞቕና ከይረኣዩና፣ ተቢላ ወጽያ ማለት። ሕጂ ተረኣናያ ምስ ወረድና ኣብቲ ክስታይ ምስ በጻሕና ብጣዕሚ ስታታሲ ቆሲሉ በቃ። ዋይ፣ እንታይ መዓት እዩ ጓል ኣቲ ዘይትሕብሪ ትብላ እታ ሓንቲ። ዋይ፣ ስቆል ጓል ነዛ እንታይ ክሕብር፣ ሳላ እንሱን ከማን ሳላ ሕፂቲ መርዓት ስለ ዝነበረት፣ ትኽስቱሞ መርዓት ኮይና፣ ሽዑ ገዚኦምላ ማለት እዩ። በቲ ድሓር ክዕላና ከለዋ ክስትሞ ጸኒሕዋ እምበር ንሕና ክስትሞ ኣይነበረናን ክንከይድ ከለና ሓቂ እየ። ሕጂ ሲ ናይ ብሓቂ ኣነ ዝገርመኒ ሕጂ ኮፍ ኢለ ኣብዚ ክሪኦ ከለኹ ሲ፣ ዋ፣ ማዕረ ክንደይ ክስታይ እዩ ነይሩ ኢኺ ትብሊ። ካብኡ፣ 13 መዓልቲ ብሓንቲ ለይትን መዓልትን ዝብጻሕ ቦታ እዩ። 13 ጥሜት ኣሎ ምስኡ፣ ጽምኢ ኣሎ። ንዓና ብሰላም ከኣ ናብታ ቦታና በጺሕና። ብድሕርኡ ኣነ ንሳሕል ምስ ከድኩ፣ ብድሕርኡ ኣነ ምስ ከተትኩ ከኣ ናብቲ ኣሃዱ ፈለማ ዝወሰደህኒ ንሳሕል ገጸ ከኣ ተዓሊመ ናብኦም መጽየ። ስለዚ ታራ ደቂ ኣንስትዮ ብጣዕሚ ኣብ ከምዚ ክግለጽ ኣይከኣልን እዩ። በላሕቲ እየን፣ ብርታዕ። ሕጂ ኣነሲ ጓል 12 ዓመት እየ ከይደ ክኸይድ ከለኹ። ግን ትርሓስን ነጊሽን ዝበሃላ ምስ ረኣያኒ፣ "መጺኺ ድኺ?" ኢለና፣ "ንዎ መጽየ።" "በለ ኣጆኺ" ኢለናኒ። ብኸማ እየ ተቢዐ ኣነ ንባዕለይ። ናብዚ መጽየ። ናይ ባሕሪ ግን ኣዝዩ መሪር፣ ብጣዕሚ ቋሕ ኢልኪ ሰማይ ክትርኢ፣ ቋሕ ኢልኪ ኸዓ እታ ባሕሪ ክትርኢ። ካልእ ትርእያስ የብልክን። ናበይ ወስዱና ኣለዉ ንብል ነርና። ኣነ በዛ ነፍሲ ሓንቲ ናበይ ኢና ንኸይድ? ንየመንስ ቀሪብናዮ። ብሰንኪ እቲ ማዕበል ካብቲ ናይ ኣምሓራ ዘምጽኦ መርከብ ከይረኽብዎም ክብሉሲ ይምለሱ ይኸዱ። እቶም ናይ፣ ኣነ ኣዝየ ዘድንቖም ግን እቶም ናይ ሓይሊ ባሕሪ ኣይደሃሉ፣ ማይ ትመልእ ይጭንጉዕዎ። ዋላ ሞተር እንተተባላሸወትክሲ ባዕሎም እዮም ዝጭንጉዕዎ። ጨንጉዕዎ ብልኺ ትመልእ ትጭንጉዕያ። ከምዚ እንዳገበርካ 13 መዓልቲ ብሓደ መዓልቲ ዝኽየድ ቦታ ናይ ብሓቂ እቶም ሓይሊ ባሕሪ እውን ኣነ ከየድነቕክዎም ክሓልፍ ኣይደልን እየ ክብል ይደሊ። ሕራይ ነዊሕ ጉዕዞ ነይሩ። ኣብ ድሕሪ መስመር ዝነበረ ገድሊ ፍልይ ዘብሎሲ መሪር ነይሩ ጉዕዝኡ፣ ኲናቱ፣ ካብ ምብራቕ ክሳዕ ፎርቶ ሳዋ ብእግሪ ሓጎጽጎጽ እናበልካ እሞ ምስኡ ትዕለም፣ ምስኡ ኣካዳሚያዊ ትምህርቲ ተካይዱ። ኦፕሬተር ደቂ ኣንስትዮ እውን ርክብ ክገብራ ኣለወን። ኣብ ዝበረኸ ቦታ ክኸዳ ዝዕርፍቲ ዝህብ ኣይነበረን። እስከ እስኺ ኣብቲ ጉዕዞ ናይ ባሕሪ ከምዚ ትገልጽዮ ዘለኺ ኸኣ ንእሽተይ ነርኪ። ባሕሪ ኸኣ መጀመርያኺ እዩ። እንታይ ክገብር ኢለ መጻኹ ኢልኪ ዝተጣዒስኪ ዶ? ኣይተጣዓስኩን። ዘይመጣዓሰይ ከኣ እንታይ መሲሉኪ? ኣነሲ እቲአን እዛ ትርሓስ ተሰዊኣ እንድያ፣ በቲ ሽዑ ዝረኸብኮን ደቂ ኣንስትዮ ማለት እየ። ንግስቲ ግን ኣላ፣ በዚ ባሮን ትቢላ ኣላ። እቲ ቀጠንቲ እየነ፣ እቲ ዕጥቀን ገይረንኦ፣ እዚኦም ከኣ እዞም ኣብዚ ዘለዉ ትርእዮም ዘለኺ፣ ኣብቲ ድሕሪ መስመር ኣባና እዮም ብዘበሉ መጺኦም፣ ኣነ ተምሃሪት ነይረ ብዝመረታ፣ ብዘበሉ መጺኦም ሲ ኣባና ዓልቡ። ኣብቲ ከባቢ ዕጥቆምን ዕጥቂ ናይዘን ትርእየን ዘለኹ ሎሚ ከምዚ ኢለን ተኸዲነን ዘለዋ ኣዝዩ ሰሓቢ ስለ ዝነበረ፣ ናይ ብሓቂ ኣነ ንኽጋደል ከማን ነዚኣተን ርእየ እየ ድብል። ሕጂ እቲ ባሕሪ ርእየ ኣይፈልጥን እየ ከምዚ ትብልዮ ዘለኺ፣ ግን ንዓይ ዋላ ኣየበለንን፣ ከም ንእሽተይ ከኣ ኣይተደሃልኩን። ሕራይ፣ ካልእ ትውስኽዮ ኣለኪ ዶ? ኣነ ኣብዚ ናይ ድሕሪ መስመር ናይ ህዝቢ እንድየ ክብል ዝደሊ። እቲ ህዝቢሲ ናይ ብሓቂ ብዝመጸ መጺ ብጸልማት ምጽኡ፣ ብቐትሪ ምጽኡ፣ ብለይቲ ምጽኡሲ ኣዝዩ እቲ ኳደረ መጺኡ ንዝበሎ ሰብ እቲ ህዝቢ ሰገጥ ከም ዘይብል፣ ኣብ ዝበልዎ ከም ዝኣቱ፣ ናይ ብሓቂሲ ታራ ናይቲ ህዝቢ ከደንቕ ደሊ ማን። እቲ ህዝብስ ኣዝዩሲ ናይ ብሓቂ ህዝቢ ስለ ዘሎ ጥራይ እዚ ኣብ ድሕሪ መስመር ዝነበረ ደው ክብል ክኢሉ። ጸላኢ በዚ ይመጽእ ኣሎ ኢሎም ቀልጢፎም መጺኦም፣ እተን ኣጣል ወፊረን እየ፣ እተን ኣጣል ወፊረን እየ ይብሉ፣ ይሕብሩ። ኣነ ሓንቲ ክስታይ ደብላስ ሓደ ግዜ ሲ በዓል እዚ መጅሓፍ ዝበሃሉ ኣብ ዓድና በራቒት ኣቦይ ብድሆ ሽማግለ ነይሩስ፣ ንኺድ ንኺድ እንዳተባሃሃሉ ከለዉ ሲ ኣቦይን መጅሓፍን ብድድ ኢሎም ስለ ዝኸዱ ኣየበልዎምን። በዓል መንግስ ግን ድሕር ስለ ዝበሉ ኣርኪቦሞም። ሕጂ ብበሪኽ እንድዮም መጺኦም፣ እንታይ ገይሮም? ቶግቶግ ኣቢሎምሎም። ኣቦይን እቲ መጅሓፍ፣ ነጋስ መጅሓፍ ግን ቀልጢፎም ስለ ዝወረዱ፣ ቁልቁል ስለ ዝኾነ፣ ቀልጢፎም ንሓዲድ ኣቢሎም ከይዶም። ሕጂ በዓል መንግስ ስለ ተኮሳሎም ቀጠንቲ እዮም ኣንከራርዮም። በቲ ሽዑ እዋን ማለት እየ። ሕጂ ቀልጢፎም ቀጥታ ስለ ዘንከራረዩ ዝኾነ ሓበሬታታሲ ልዕሊ ኩሉ በቲ ህዝቢ እዩ ዝረኽቦ ነይሩ እየ ድብል ኣነ። ከም ኣብቲ ቦታ ዝሪኦ ዝነበርኩ። ሕራይ፣ እዛ ማይክሮፎን ንኣለም ጸጋይ ሃብለይ። ናይ ግንባር ሓልሓል ተዘክሮኺ ብኸመይ ትገልጽዮ? ሕራይ፣ ናይ ግንባር ሓልሓል ተኾይኑ ንሕና ካብ ዞባ ደቡብ ኢና ተበጊስና። ሓንቲ ሓይሊ ካብ ባዳ መጺኣና ሳዒላ፣ ሓንቲ ሓይሊ ካብ በዓል በራቒት ዝበሃል ነርና። እታ ሓንቲ ሓይሊ ከዓ ካብ በዓል ጾረና መጺኣና። ኣብ መረብ ተጠራኒፍና፣ መረብ ሓዲርና። ካብ መረብ 12 መዓልቲ ግን ንሓልሓል ተጓዒዝና። ሕጂ ኣብ ኣቕሊ ነይረናና ከቢድ ብረት ድጸዓና። ምሳና እንዳ ቀጻላ እየን ከይደን። ከይድና መጀመርታ ኣብ ጽርግያ መንደፈራ ወለገባ ጸኒሐናና ማለት እዩ። ንእሸይ ተኹሲ ገይረናልና፣ ብዝኾነ ግን ውሕዳት ስለ ዝነበራ ሃዲመን ከይድና። ብድሕሩ ኣብ ናይ ሓጋዝ ከባቢ ምስ በጻሕና ኸዓ ቀትሪ ንግሆ ኣቲናስ ብርኩታ ብርኩታ ኣርፊድና ገለ ገለ ትበልዕ ገሌና ክንሕጸብ ክዳውንትና ምስ ኣውጻናዮ ኣምሓራ መጺአናና። ሕጂ ገሌና እቲ ዕጥቅና ሒዞሞ ባዕሎም እቶም ኣወዳት ሰለስተ ኣርባዕተ ባሊድና ነርና። ዕጥቅና ሒዞሞ ያላ ጉየ ያርክባ ኢሎም ገሌና ክዳንና መሊስና ተሓጺብና፣ ገሌና ክዳንና ከይመለስና ኢና ጸኒሕና። ብዝኾነ ግን ኣርኪብና እንዳጎየና ኲናት ተገይሩ ብዙሕ ውግኣት ኣይነበርናን፣ ሓደ ድገል ህርም ነርና ከይድና። እንደገና ኣብ ግንባር ሓደ ሓላፍቲ ጣሽ ምስ በጻሕና ኸዓ ፍራስያ ካብኡ ብራርያ ኸዓ መጺአናና። ኣብኡ ንእሽተይ ኲናት ኣጋጢምና ማለት እዩ። ብዙሕ ህርማት ኣይነበርናን። ንሕና ነዚ ጉዕዞ እዚ ክንጓዓዝ ከለና ግን እዘን ደቂ ኣንስትዮ እዚአን 250 ክሳብ 300 ጥይት ዓጢቕና ኢና ንኸይድ ነርና። ምስኡ ሸሪጥ ናይ ብሬን ትስከም ኣላ፣ መስርዕ ብሬን እንተኾንካ፣ መስርዕ ኣርብጂ እንተኾንካ እውን ቡምባ ኣርብጂ ትስከም ኣላ። ምስኡ ማይ ኣሎ፣ ጥሜት ኣሎ፣ ጽምኢ ኣሎ። እተን ደቂ ኣንስትዮ፣ እቶም መራሕቲ ጋንታትና ነይሮም፣ በዓል በርሀ ኪዳነ ዝበሃሉ፣ በዓል ወዲ ገብረዝጊ። ማይ ብጀሪካናት ብመሰላ እዩ ድስከም። ምኽንያቱ ባርካ እዩ ብምልኡ። ኣብቲ ነዕርፈሉ ግዜ ኣባቕል ተሪፈን ክበሃል ከሎ ነዕርፍ እሞኒ፣ መጀመርታ ነተን ደቂ ኣንስትዮ ማይ ደስቲና። ካብኡ ነቶም መንእሰያት ዝበሃሉ ወዳት ንኣሽቱ ንኣሽቱ ዝነበሩ ንዕኦም ካልእ ብራሻኻ ትስክም ውዒልካያ ትስክም ሓዲርካያ ክሰትያ ኣይፍቀደካን እዩ። ሓሚምካ እንተኾንካ ወይ ካልእ ጸገም እንተደይሃልየካ ዋላ ሓንቲ ክትገብር ኣይትኽእልን ኢኻ። ኣብዚ ጉዕዞ እዚ እውን ፔረድ ምስኡ ኣሎ፣ ሕማም ኣሎ። ፔረድ ተመጺክስ እታ ዋና ኣይኮነትን ከማን ትሕብር። እቲ ኣስኻ ምስ ረኣኻያ ኣታ ከም ዝጋጢምዋ ኣሎ እሞ ብራሾ ይፈቐደላ ኢልካ መራሕ መስርዕ ትሕብር። ብራሾ ይፍቀደላ ትሕጸብ። ሞዴስ ተለካ ሞዴስ ናትካ ተዘይብልካ እቲ ሞዴስና እውን ዳርጋ ኣይንፈልዮን ኢና ማለት እዩ። ምክንያቱ ምሳና ቆጠባ ስለ ዘይብልና እታ ትወሃበና ሞዴስ ኣብ ሳንጣና ኢና ንሕዛ ምሳና። ሕጂ ከምኡ እንዳበልና እዛ 12 መዓልቲ ግን ኣዝዩ ከቢድ እዩ ነይሩ እቲ ጉዕዞ። ድቃስ ትድቅስ ለይቲ እንዳኸድካ ቅድመኻ ዘሎ እንተ ደኣ ተኸሲሉ ነቲ ሰደፍ ብረት ግብ እንዳበለካ ኢኻ ትኸይድ። ኣይትርእዮን ኢኻ ተኸሲልካ ኣለኻ ንስኻ ንባዕልኻ። ይዝከረና ኣነ ሕጂ ክልተ ጓል ተኸሲልና ክልቴና። ተኸስ ምስ በልና መስርዕ ቋሪጽና። ተኸሲልና ኢና። ቅድመና ዘሎ ይርኣናዮም ድሕረና ዘሎ ከዓ ብምሉእ እንታይ ገይሩ ጠጠው ኢሉ ምሳና። ንሕና ደው ስለ ዝበልና። ደሓር መርሓ ጋንታና ከይዱ እንተኸደ ዘየለ ሰብ ተሪፍና ኢና ንሕና። ብጉያ ተመሊሱ እንተኾንክን ኢልና እንድዒ ደቂስና። ብረትና ንክልቴና እዩ ሕዲጉ ተሰኪሙ ወዲ ኪዳነ እዩ። ካብኡ ያላ ብድሕረና ዘሎ ዘብዘብ እንዳበልና ኣርኪብናዮም። ዋላ ሓንቲ ክሳይ ኣይገበሩልናን። እንተኾንክ እንዳ ኢልና ዋ እንድዒ ተረዳእና እንተኸሲልና። እሞ ክልቴኽን ኢልና እወ። ሕጂ ከምዚ እንዳገበርና ኢና ኣቲና 96 ክፍለ ሰራዊት ኣቲና ማለት እዩ። ኣብኡ ኣቲና ምስኦም ጸኒሕና ዕለት 11 ወርሒ 5 ከዓኒ መጥቃዕቲ ናይ ከረን ዝነበረ ኲናት ተሳቲፍና ምስኦም ማለት እዩ። ካብ ክፍልታት ዝመፁ ብዙሓት ነይሮምና፣ ንሕና እውን ሓያለ ኢና። ሕጂ መጀመርታ ኣስሊ በርሀ ትበሃል ንግሆ ወጋሕታ ኣይረኣየኒ፣ ሰዓት 5 ከባቢ ተሃሪማትና። ሕጂ እግረይ ተሃሪመ ትብለኒ እሞ ኣነ ክሕክማ ኢለ ጠጠው ምስ በልኩ መርሓ መስርዕ ኪዲ እስኺ ኣነ ክሕክማ የብለኒ። እሱ ክሕክማ ምስ ተረፈ እንደገና እሱ ህረም። ሕጂ ክልቲኦም ኣብኣ ተሰዊኦም ኣዳጊመኖም ማለት እዩ ዝሰን። ንሕና ደይብና እታ ዝተዋህበትና ታባ ምስ ኣተና ዳርጋ ብዘይ ታሽሙ ኢና ኣቲናያ ኩላ። ኣምሓራዊ ጸኒሐን መዓት ሰልዲ በብ10 ቅርሺ ገለገለ ጸኒሕና ኩሉ ቆሪጾኖ። ንሕና ከይንጥቀመሉ ኩሉ ተቆሪጹ ኣቲና እንዳ 96 እያ ኣስመረት ትበሃል ሰይቲ ጀብሃ እልል ትብል። ምነታ ታባስ ብዘይ ገለ ነገር ስለ ዝኣተናያ፣ እልል ኢላ ማለት እዩ። ኣብኣ ኮፍ ኢልና ብድሕሪኡ ግን ምስ ቀተረ እቲ ኲናት እንዳዛዕዘዐ እንዳበርትዐ ከይዱ ዳርጋ ኩሉ ሰብ ስውእን ውጉእን ኮይኑ፣ ንሕና ሰለስተ ሰብ ተሪፍና ካብ ጋንታና፣ ክልተ ጓል ሓደ ወዲ። ሕጂ ሳልሳይ ጋንታ ኮፍ በሉ ተባሂልና ኮፍ ኢልና። ሕጂ ኮፍ ምስ በልና ውጉእ ኣምሓራይስ ዘይረኣናዮ ምሳና ውዒሉ። ተወጊኡ ካብ ነብሱ ማይ ወሲድና፣ ቢስኮቲ ወሲድና፣ ዝመተ መሲልና እየ ንሕና ወሲድና። ድሓር ኣኽር ናይ ምሸት ምስ ኮነ ከባቢ ሰዓት 4 ሰዓት 5 ምስ ኮነ እዚኦም ሳይኮዱን እዮም ኢሉ ይመስለኒ ኮፍ ኢሉ። እዋ፣ ሕጂ እሱ ንሕና ክንከደሉ እሞ ጸላእ እንተመጾ እቲ ናቱ እዩ ሓሲቡ ነይሩ መስለኒ ኮፍ ኢሉ። ድሓርቲ ምሳና ዝነበረ ወዲ ኢድካ ሃብ ይብሎ። ሕጂ ኢድካ ሃብ ምስ በሎ በዓል ቤተይ ኣሎ እዚ ተስፋ ኣለም ሃብቱ ዝበሃል፣ እሶም እንዳደየቡ ከለዉ እንታይ ይብሎ? ኣታ በሎ እንደግዳ እንታይ ኢድካ ሃብ ክትብሎ ደኣ ነዚ? ኣብኡ ከሎ ጥራይ ኣዳግሞ ገለ ኢልዎ፣ ኣብኡ ከለዉ ኣዳጊምዎ። ብኸምዚ ሕጂ ኩሉ እቲ ኲናትሲ ኣዝዩ ጽዕጹዕ፣ መሪር፣ እዚ ኢልካ እውን ክትገልጾ ዘይትኽእል ማለት እዩ። ማለትሲ በቲ ዓቕምናስ ክግለጽ ዘይክእል፣ ቆቁሩብ ቆቁሩብ ንመዘከርታ እንተዘይኮይኑስ፣ ገሊጽናዮ ኢና ወይ ከምዚ እዩስ ክትብል ኣይትኽእልን ኢኻ። ገድልስ ብዙሕ ነገር እዩ ዝምህረካ፣ ብዙሕ ነገር ኢኻ ትፈልጥ። ንሕናስ ብሓለፍትና ኣዚና ክቡራት፣ ብፍላይ ኣብቲ ናይ መጀመርታ ሲ ባዕሎም እዮም ዝሕብሕቡና ነይሮም። ከይንጠሚ እንጀራ ኣብ ጅቦኦም ንእሽተይ ሒዞም ኣጆኹን። ሰለስተ ጓል ነርና ብሓይሊ። ኣነ ትርሓስ ክብረኣብ ምህረት ክብኣ፣ ለቱ ተስፋ ጋብር ትበሃል፣ ሰለስቴና ኢና ኣብቲ ሓንቲ ሓይሊ። ሕጂ ከምዚ ሕንቃቐ ነርና፣ በቃ ምሻለክ ብሓፂሩስ ሕንቃቐ። ኩሎም ሲ በቃ ዝዓበዩን ዝነኣሱን ዝሓዝዋ ንዓና እዮም። ክዳን እንተመፀቶም ንዓና፣ እንጀራ እንተመፀቶም ንዓና፣ ኩላ ነገርስ በቃ እቲ ዝገብርዎስ ንዓና እዮም። ሳላኹም ገይሮም ዝሓብሓቡናን ዝሓገዙናን ከዓኒ ንኩሉ ነገር መኪትና ኣብዚ በፂሕና ማለት እዩ። ሕጂ እታ ናይ ዕለት 11 ከምፃልኪ መራሒ ሓይልና ኣዚና ንፈትዎ መራሒ ሓይልና ባንዳ ዝበሃል ኣብኣ ተሰዊኡ ሸዓ። ምክንያቱ ኣዚና ግን ንሕና ተተንኪፍና ካብ ሓቂ ዝሓለፈ እዩ። ምክንያቱ ፍቱው እዩ። ፍቱው መሐንቀቂ ሰብ ሓያል ብርቱዕ ስለ ዝጠፍኣናስ ኩሎም እዮም ብርቱዓት፣ ኩሎም እዮም ሓያላት። ግን ብፍሉይ በቃ ኣጆኹን ዘንደቀይ ኣጆኹን እንዳበለ ኣብዛ ብቁጫ እንተረኸበ ብዚኣ ሒዝዋ ዝመፅእ ዝነበረ። ሕጂ ዋላ እውን ኣብ ውሽጢ ህዝቢ ስለ ዝነበርና ኣብኡ ከይርስዓልኪ ክልተ ብሓንሳብ ዕሪፍና ብሓንሳብ ተመርዒና ናደዋኡ ምስ ከድና ሰብኣይን ሰበይትን እንዳ ወዲ እያሱ ዝበሃሉ ክልቲኦም ብሓንቲ መዓልቲ ተሰዊኦም ብሓንቲ ሰዓት። ልቻ ትበሃል ንሳ፣ እሱ ረዘነ እያሱ በሃል፣ ብሓንሳብ ኣብኣ ተሰዊኦምና። ምነት እውን ምሳና እያ ተመርዕያ፣ እሳ እውን ኣብኡ ተሰዊኣ። ሕጂ ኢልና ተመሊስና እውን ናብቲ ከባቢ ኢና ንምለስ፣ ናብቲ ህዝቢ ምስ ተመለስና ስድራ እውን ኣሸጊሮምና እዮም ንዓና። ምክንያቱ ምሳና ከይዳ፣ ምሳና ንሕና ስለ ዝተመለስና ኣበይ ኣላ ምነት ተባሂሉ እዩ። ሳሕል ተሪፋ፣ ክትምሃር ተሪፋ፣ ከምዚ ክትገብር ተሪፋ ኢልካ ኢኻ ምኽንያት ተቕርብ። ሕጂ ሓያል ዝኾነ መኸተ ነይርና። ኣብ ቅድሚ ህዝብስ ስውእኻ ዝፈልጠሉ፣ ውግእኻ ዝፈልጠሉ፣ እሞ ብሓንሳብ ስለ ዝነበርካ ከቢድ እዩ። ማለት ንዓኻስ ይኸብደካ እዩ ዋላ ንኽተረድኦ ነቲ ህዝቢ። ግን መምኽኔታ ስለ ዝነበረት፣ ሳሕል ከይዱ ኣሎ ብትምህርቲ፣ ሳሕል ከይዱ ኣሎ ብኸምዚ እንዳበልካ ኢኻ ነቲ ህዝቢ ተደዓዕሶ። ስለዚ ሕጂ ብዓቕምና እውን ብዙሕ ዝግለጽ ኣይኮነን እየ ዝብል ኣነ። ሕራይ ኣብዚ ናይ ሓልሓል ዝነበረሉ ግዜ ኣብዚ ጉዕዞሲ ሓደ ንሕና ካብ ጾሮና ካብ ገለ ዘይኮነ ኣብ ኳዕቲት ኢና ውግእ ውዒልና። ኣብዚ ናይ ኳዕቲት ዝነበረሉ ኳዕቲት ኩናት ውዒልና፣ ዝማረኽ ማሪኽና፣ ዝቕተል ቀቲልና፣ ንሕና ናበይ ንመጽእ? ንተኸላቢ። ካብ ተኸላቢ ሽዑ ንግሆ ተበገስ ይኸውን። ንግሆ ተበገስ ተባሂሉ ሳንጣና፣ ዕጥቅና ኩሉ ኮትስ ተዳልዩ። ሽዑ ሰዓት 6 ኢና ንብገስ ንሕና። ሰዓት 6 ተበጊስና ኣበይ ንኣቱ? ሸሓ ዝበሃል ቦታ። ኣብ ሸሓ ሓዲርና፣ እንደገና ኣብ ሸሓ ውዒልና፣ በዓል ነዋቱ ነይሮም፣ ባለ ሽዱሽተ ማለት እዩ። እሶም መሪሖምና ጽርግያ ንቖርጽ። ኣብ ጽርግያ ከምዚ ዝበለቶ ጓል ጸጋይ ኳሕኳሕ የጋጥመና ማለት እዩ። ሕጂ ንሕና ሙሉእ ለይቲ ክንከይድ ኢና ንሓድር። ከየድና ብዘይካ ክልተ ኖርወይ፣ ክልተ ሓባ ሕረቱዕና ንኣቱ፣ ኣብ ሕረቱዕና ክልተ ሓባ ኖርወይ ይወሃበና ማለት እዩ። ሕጂ ንሳ በሊዕና ውዒልና፣ እንደገና ተበገስ ይበሃል፣ ኪድ ሓዲርና፣ ኪድ ኣርፊድና፣ ኣብኣ ሕጂ ቅጫ ተሰንኪቱ ይጸንሓና እሞ ንበልዕ። ሕጂ እንታይ ይብልና እዞም ብጾትና? ሕጂ ዓቐብ ብጓላ ትበሃል ኣላ፣ ንዓኣ ክንድይባ ኢና ገለ ብሉና። ሕጂ እቲ ዓቐብ ብጓላ በዛ ዓንሰባ እያ፣ ማለስ ብርትዕቲ እያ። ሕጂ ደሓን ንሕና ዋላ ሓንቲ ሽግር የብልናን ገለ ንበሃል። ነዚ ዓቐብ ብጓላ ኣይትፈልጥያ እንትኾኒ፣ ትፈልጥያ እውን እንትኾኒ ማና ንደናጉል ትኣቱ እያ። ሕሰቢ፣ ሰለስተ መዓልቲ ኣብ ጉዕዞ ኣለና። ዓቐብ ብጓላ ይገጥመና ኣሎ። ዓቐብ ብጓላ ከዓ ንሕና ኣዋልድ ኢና ከምቲ ዝበልኦ ባህሪ ኣለና ንሕና ኩሉ። ነዚ ዓቐብ ብጓላ ሰጊርና ኣበይ ኢና ንኣቱ? ኪድ ውዒልና እንደገና ደቂ ዘርኡ ዝበሃል ንኣቱ። ካብ ደቂ ዘርኡ ሽዑኡ ንታሕቲ ንርብዓ ዋዲ ገለ ዝበሃል ቦታ ምስ ኣተና ኣብኣ ማይ ሰቲና ከዓ ንብገስ። ሙሉእ ለይቲ መንገዲ ንሓድር። ሕጂ ቅድሚ እታ ኲናት ምግጣማ ናህና እዛ እምነት ትብላ ዘላ ጓል መስርዕና እያ ነይራ። ሕጂ እምነት እንታይ ትገብር? ደው ትብል፣ ትድቅስ። ምስ ደቀሰት ሓይልና ድሕሪት እያ ዘላ። ሓይሊ ምልእቲ ጠጠው ትብል ኣብ መንገዲ ማለት እዩ። እዘን ክልተ ሓይሊ ናህና ከዓ ይቕጽላ። ሕጂ ወዲ ሸቃ ዝበሃል ነይሩ መራሕ ቦጦሎንና። እንታይ ኮይና እታ ሓንቲ ሓይሊ በላ። ሓንቲ ሓይሊ ከዓ ደው፣ እምነት ደው ስለ ዝበለት፣ መራሒት ስለ ዝነበረት፣ እምነት ደው ኢላ እሞ ጠጠው በሉ ተባሂሉ፣ ተባሂሉ ደው ኢሉ። ሰብ መራሕ ቦጦሎንና ወዲ ሸቃ መጺኡ ነቲ ሓይሊ የበግሳ ማለት እዩ። ኪድ ሓዲርና ንግሆ ምስ ኣተና፣ ንግሆ ምስ ኣተና ከዓ ቅጫኻ ሰንክት፣ ብርኩታኻ በርኩት ምስ ተባህለ ከዓ እታ ኮይና ተጋጥመና። ከምዚ ኢልና ውዒልና፣ ውግእና ሒዝና፣ ዝተወግኡ ሕጂ ናህና ደቂ ጋንታና ዝተወግኡና ነይሮምና፣ ውግእና ሒዝና፣ ኩሉ ጠርኒፍና ከዓ ኪድ ሓዲርና ናበይ ኢና ንኣቱ ዘለና? ናብዚ ደብረ ሳላ ዝበሃል ጎቦ። ኣብ ደብረ ሳላ ከዓ ብዙሕ እቲ ጎቦሲ ዋ ከቢድ እዩ። ኣብኡ ከዓ ኳሕኳሕ የጋጥመና ኣሎ። ዝተረፋ እንዳኣረና፣ ዝተረፉ እንዳተቆረሙ እዮም። ንሕና ናብ እንዳ 96 ንሓልሓል ክንኣቱ። ሓልሓል ኣቲና፣ ኣብ ሓልሓል ከዓ ሓዲርና፣ ሽዑ ኢና ምስ እንዳ 96 ንኣቱ ዘለና ማለት እዩ። ኣብዚ ግዜ እዚ ግን ደቂ ኣንስትዮ፣ ብፍላይ ከዓ ደቂ ኣንስትዮ ዞባ ደቡብ ብዙሕ ሽግር እዩ ዘጋጥም ነይሩ። ጉዕዞ ጾሮና ውዒልኪ፣ ኣብ ጾሮና ከለኺ ተመለስኒ፣ ስታይ ኣግማል ከተስግሪ ትበሃሊ። እንደገና ንዑ ሒዝኪ መሊስኪ ንጾሮና ትምለሲ። መሊስኪ ኩናት ኩሉ ተጻብኦ ዝነበረሉ ግዜ፣ ንሕና ኢና ከዓ ናይቲ ዋና ናይቲ ዞባ ዝነበረ ናይቲ ዞባና ን35 ሓኪም ኣሎ፣ ንሕክምና ማእከላይ ሕክምና ኣሎ፣ ቆጠባ ውድብ ኣሎ፣ ቆጠባ ናህና ኣሎ፣ ዞባዊ ምምሕዳር ኣሎ፣ ብምሉእ እቲ ክፍለ ህዝቢ ዝበሃል። እዚ ናህና 35 ጽላል ናይቲ ዞባ እዩ ነይሩ። ስለዚ ንሕና እቲ ጉያ፣ እቲ ዝነበረ ተብተብ፣ እቲ ዝነበረ ብዘይ ዕረፍቲ ንዓና ኣሐይሉና። እዚ ኩሉ ጎቦታት ን13፣ 12 መዓልቲ ከዓ ነዚ ኩሉ ጎቦታት ናይ ሓልሓል በሊ፣ ናይ ዓንሰባ በሊ ሰጊርና ሓልሓል፣ ሩባ ሓልሓል ኣቲና። ሩባ ሓልሓል ኣቲና ከዓ ምስ እንዳ 96 ከዓ እቲ ዝተዋሃበና ተልእኾና ፈጺምና ከዓ ናብ ቦታና ተመሊስና ማለት እዩ። ሕጅስ ብፍላይ ኣብ ዞባ፣ እሞ ከዓ ዞባ ደቡብ፣ ብጸላኢ ዝተኸበበ፣ ብኩሉ ነገር፣ ንዓኺ ክትድቅስሉ ዘይትኽእሊ ሓያላት መራሕቲ እንተነበሩና፣ ንሕና ናይ ብሓቂ እቲ ግዜ እቲ ተመኪቱ እዩ። ብወልደ ገባ ይኹን፣ ብኣምሓራ ይኹን፣ የለን፣ የለን። መጽያ ደ? ንሕና መኪትናዮ ኢና። ዞባና ከዓ፣ ዞባ ደቡብ ከዓ፣ እንደገና እውን ኣብ ኩናት እዚ ኩሉ ናይ በዓል ሰገነይቲ ዞባና እዩ ንዓና ሓጊዝና። ውግኣት ካይነልዕል፣ ባዕሎም ውግኣት የልዕሉ። ንሕና እንዳ 70 ኢና፣ ንሕና እንዳ 16 ኢና፣ ንሕና እንዳ 88 ኢና እንዳበሉ፣ ዋላ እንዳ ንሕስኺ ውግእቲ ከለኺ ኣነ እንዳ 70 እየ ኢሎም ተፈላለዮም ብመስርዖም ብጋንትኦም ዞባና እቲ ሓያል ዝኾነ ዞባ ንሕና ጥራይ ዘይኮንና ሓያላት ኣዴታትና ኣቦታትና ኣብኡ ዝነበረ ዞባዊ ምምሕዳር ኣብኡ ዝነበረ ስልያ ኣብኡ ዝነበረ ሃንደሳ ሓያል እዩ ነይሩ። ብኸምዚ ኸዓ እቲ ኩነታት ድፍዓት ምሓዝ ኮይኑ ዓዲ ሮሶታት ምእታው ኮይኑ እዚ ዞባና ሓያል እዩ። ናህና ሓለፍትና መራሕትና ኣዋልድና ከዓ ሓያላት ኣዋልድና ካብ ሩባ ሓዳስ ጾሮና ኢኺ ትኣትዊ። እንደገና ካብ ጾሮና ተመሊስካ ዓሳ ዒላ ኢኺ ትመጺ። ነዚ ደሓን ስለ ዘለዉ እቶም ሓለፍትና ፈልጡና ስለ ዝኾኑ እንታይ ዓይነት ሰብ ኢና እንታይ ዓይነት ተጋደልቲ ኢና ፈልጡና ስለ ዝኾኑ ንሕና ከዓ ተልእኾና ከዓ ናጽነት ከዓ እተን ዝተረፍና ርኢና እተን ዝተሰውኣ ከዓ ደሓን ከም ኩሉ ስታይ ኮይኑ ማለት እዩ። ክሪኦ ግባእ ነይሩ። እቶም ዝተረፍና ርኢና ኣለና። ንሕና ግን ዞባና ሓያል እዩ። 35 ዝበሃል ከዓ ሓያል እዩ። ዝኾነ ዝምክት መህደሚ ዘይብሉ ከተዝልቕ እንተደሊኽን ትግራይ ክተዝልቕ ሓኪምኪ ቆጠባኺ ካልእ ምክንያቱ ብሰንዓፈ መጻኺ ብዓዲ ዃላ መጻኺ ብመንደፈራ መጻኺ ናብ ኢኺ ከተብሊ ትግራይ ከተብሊ። እንደገና እውን ካብ ትግራይ ተመሊስኪ ኢኺ ነቲ ናይ ጎላጉል ሃዘሞ ዝነበረሉ መጥቃዕቲ ካብ ትግራይ ተመሊሱ እዩ። ነዚ ኩሉ ካብ ኩሉ ዞባታት ዝወፈረ ሰራዊት ብዘይ ሓደ መልሲ ዝመለሶ ካብ ትግራይ ኣዝሊቕና ነርና። ካብ ትግራይ ተመሊስና ኣድቢና ኢና ስጋዕ ሓደ መላስ ኣውያት ዘይብሉ ዝገበርና እዩ ማለት እዩ። ሕጂ እዚ ህዝብና ሓያል እዩ። ንሕና ከዓ ሓያላት ኢና ተጋደልቲ ደቂ ኣንስትዮ ናይ 35 ናይ ኩሉ ህዝባዊ ግንባር ሓያል እዩ። ህዝባዊ ግንባር ዝነበራ ተጋደልቲ ሓያላት እየን። ኣነ ነይናይ ኣይኮንኩን ዝብል ናህና ጥራይ ኣይኮንኩን። ዞባዊ ሰራዊት ከዓ ድርዒ ህዝባዊ ሰራዊት እዩ። ብዘይ ዞባዊ ሰራዊት ከዓ ህዝባዊ ሰራዊት ኣይምተዓወተን። ሓንቲ ጓል ኣንስተይቲ፣ ሓንቲ ማንጁስ፣ ውይ ኣወዳት ጥራሕ ተወጊኦም ኣዋልድ ተወጋእትና ዘየላ ኢላ ዝበኸየት ነይራ። መን እያ ነዚኣ ትዝክር? እስከ ግለጽ እያ። ሕራይ ኣነ ዝገልጻ እዛ ብፅኢቲ ስንክልቲ እያ። ሕጂ እኳ ክትመፅእ ይግባኣ ነይሩ ግን ኣይመፀትን። ዋላ ክትመፅእ እውን ኣይትኽእልን። ህልውቲ እያ ኣላ? ኣላ። ሕጂ ከመይ ይመስለኪ? ሓደ እዚኣ ካብተን ዝነኣሳ ኣዋልድ መናጅስ እያ። እንደገና ኣብ ኳዕቲት ኩናት ዝወዓልናሉ ኩላህና ንጥርነፍ ኣብቲ ናይ ቤተክርስትያኖም እሞ በብዝነበርናዮ በብመስርዕካ በዚ በብጋንታኻ ስለ ዝኾነ ብኡ ተጠርኒፍና ኩላህና ትርእየና። እዚኦም ብፆትና ከዓ ተወጊኦም ትሪኦም እሞ ዋ ስምዒ እስኪ ጓል ትኩእ ንሕናሲ ምስኦም ውዒልናስ እንታይ ኮይና ዘይተወጋእና? ንሶም ክውግኡስ ንሕና ዘይተወጋእና ትብለኒ ማለት እዩ። ዋ እንታይ ኮንኪ ደኣ መሓሪተ? ፅባሕ እንዲ ክትውግኢ ናበይ ዶ ከይዲ ጥይት ሰብየት ፅባሕ ክትውግኢ ኢኺ ሕጂ ከምኡ ጌርኪ ተብሊ ይብላ ማለት እዩ። ሕጂ ንሳ ክትሓርቕ ትበኪ ማለት እዩ። ሕጂ እዚ ክንብል ከለና ኣብ ዓዲ ሮሶ፣ ናይ ማህረምቲ ርእሲ የጋጥማ። ማህረምቲ ርእሲ ምስ ኣጋጠማ ንሳሕል ክትከይድ ክትብል ኣነ በይረኽባ ብሕክምና ጌራ ኣብ መካይን ናብቲ ዝኣትዋሉ በዓል እዚ እንዳ ጥሑና እዚ ዓሊ ገደ ብኡ ሰቒልና እያ እምበኣር ተሃሪምኪ ኢለያ ማለት ኣይትሰምዓካን እያ ማህረምቲ ርእሲ ከቢድ ስለ ዝነበረት ሕጂ ስውእቲ ገይረ እየ ወስዳ ነይረ። እዛ ከምዚኣ ዝመሰለት ይብለኒ ጓል ዲኦ እንታይ ቆፃል ይሓታ እዛ ከምዚኣ ዝኣመሰለት ከምዚኣ ዝበለትኒ ነይራ ተሰዊኣ ድያ ገለ ይብላ እሞ እዋ ኣላ እምበር ወረ ሓንቲ ቆልዓ ወሊዳ ትብለኒ እንታይ ትብሊ ወሊዳ ሕጂ ብኦም ህይ ግብጃ ነይሩና ኣብቲ ግብጃ መፅያ እንታይ ኮንኪ ዘይተራኽብኒ ኢለያ ኣይረኸብኳን ክሳብ ሕጂ ሕጂ ግን ክትመፅእ ከም ዘለዋ ኢለያ ነይረ እቲ ገዛኣ ስለ ትፈልጦ ጓል ዲኦ ኣቲ ክትመፅእ ኣለዋ እዛ ሰብ እዚኣ ኢለያ ኣይመፀትን እንደገና እቲ ማህረምቲ ርእሳ ዋጭዋጭ ኣይትኽእልን እያ ኢልሃኒ ሕጂ ማዕረ ከምዚ እየን ደቂ ኣንስትዮ ከም ዝገልፆ ዘለዋ ኣብዚ ናህና ንሕና ኣብቲ ናይ ዞባ ደቡብ ህዝባዊ ምምሕዳር ምሳና እዩ ነይሩ። ህዝባዊ ምምሕዳር ከዓኒ ኣብ ነፍሲ ወከፍ ሰብ በዓል ሕዛረግን ሃም ዝበሃል ንበዓል ሰንዓፈ ዘገምግም ስለ ዝኾነ ንበዓል ጓል በራኺ ጓል ድቡስ ዝበሃላ ጀማሂር ሓይልታት እየን ምስአን ዝኸዳ ነይረን ማለት እዩ። ሓይልታት ናብአን እቲ መልእኽቲ ነቲ ህዝቢ ክገልፃሉ መን ሒዘን ይኸዳ ሓይልታት ኣብኡ እተን ሓይልታት እየን ንዓኣተን ሒዘን ከይደን እቲ መልእኽቲ መሓላሊፈን ዝመፃ ማለት እዩ። ሕጂ እቲ ቦታ በዓል ኪኒን ቅኒቶ ዝበሃል ሕጂ እኳ ደሓን፣ ገድፎ እቲ ዘረባ ኣብኡ ኢና ነርና ግን ማለት እዩ እቲ ቦታ በሪኽ እዩ ግና እቲ ቦታ ሕማቕ እዩ ግን ወዲ ዓዲ ስለ ዝኾነ ደኣ እምበር ኣብኡ በፂሕና ኢና ንመፅእ ነርና። ሕጂ እሱ እቲ መልእኽቲ እቶም ህዝባዊ ሰራዊት እዞም ጀማሂር ምዚ ሰራዊት እዚ እዮም ዝኸዱ ነይሮም። ባዶ 7 ባዶ 6 በዓል ሓፋሽ ዝበሃሉ ነይሮም። ሓፋሽ ከተማ ኣትዩ ሰገነይቲ ኣትዩ ጸላኢ ዝቐትል ዝነበረ ሓፋሽ ኣብዚ ናይ 90 ተሰዊኡ ኢሎምኒ ማለት እዩ። ሕጂ ከዓ፣ ክትገልጾም ነቶም ጀጋኑ ኣይከኣሉን እዮም። ከመይ ጌርካ በዓል ንሕና ክንገልጾ? ከመይ ጌርካ? ኣይከኣልን ኮይኑ እምበር፣ ዝከኣል እቲ ክኢላ፣ ክኢላ፣ ክኢላ ዝበሃል እውን ነዚ ታሪኽ እዚ ክኽእሎ ኣይክእልን እዩ። ሕጂ ኸ ደቂ ኣንስትዮና ከም ዝተባህለ ዝበለቶ ጓል ሃይለ፣ ኣብ ሃዞሞ ሓደ ክልተ ሓይሊ፣ ሓንቲ ሓይሊ ናይ ወዲ በየነ ንሕና ኔርና። ንመን ሽሙ ዝኸይድ ካስድዎ ተባሂሉ ተኸድና፣ ንሳቶም ከይዶም ጸንሑና እሞ፣ እዘን ክልተ ሓይሊ ግን ምስ ባዶ ሽዱሽተ ገልታ ዝነበሩ ሓፋሽ እዘን ስታይ ዝነበርዎም ማለት እዞም ክፍልታት ዝነበርዎም ኣብ ሃዘሞ ስቲሂና ኣቢሎሞም እዮም። ንሕና ኸ ንጽባሒቱ ንሳቶም ዝቐተልዎም፣ ንሳቶም ዝበልዎ ካብ ጾሮና ንህዝቢ ክዳኖም ኣይትበሊ፣ ምስትያቶም ኣይትበሊ፣ ማእሲ ትበሊ፣ እዚ ቡን ኣይትበሊ፣ እዚ ማለት ኣብቲ ሃዘሞስ ብምሉእ ፋሕ ኢሉ ይጸንሓና። እዚ መስፈ፣ ርእስኻ ትፈትሓሉ ከይተረፈ ብጸንሓና እሞ፣ ሓይሊ ወዲ በየነ ስለ ዘይተዋግአት ኪዱ እረዩ ተባሂሉና ናብኡ ከይድና ክንኣሪ ማለት እዩ። ኣሪና ነቲ ህዝቢ መስፍኡ ዘሎ፣ ጨርቁ ዘሎ፣ ማእሱ ቀዳዲዶሞ እዮም እኳ ገለ ዕጥቂ ክኾኖም ይመስለኒ። ኣብኡ ክንደይ ንብረት ተዘሪፉ እዩ። እቲ ህዝቢ ኣዝዩ ብንብረቱ ከዓ ዝተሃስየ ህዝቢ እዩ። ጥራይ ብጉልበቱ ዘይኮነሲ ብጸላኢ እውን በቲ ንብረቱ ከምዚ ዝመዝ ዝነበረ ንምግላጽ ማለት እየ። ሕጂ ከምዚ ነይሩ። ደቂ ኣንስትዮና ከዓ ትርእየን ዘለኺ፣ ሎሚ ጀለብያ መሊስና ኣንስቲ ንመስል ሰብ ጋምባለ ኢና። ሓዊ ሓዊ ኢና ንጨኑ። እዞም ብጾትና ከዓ ሓዊ ሓዊ ዓጠምጠምጠምጠም ክብሉ ከለዉ፣ እወ ልክዕ ዘብየ እንድዮም ዝብሉና። ዘብየ ግን ዘብየ፣ ዘብየ ኣይኮነን። ንሕና ወላ እዚኦም እውን ምስ ከዱ፣ ኣነ ንሕና ሓይልና ተሪፋ ነይራ። ከምዚ ሕጂ ዝገልጾ ዘሎ እንዳ 96 ምስ ኣተዉ፣ ኣበይ ኣለዉ እዞም ማሊሻ ተባሂሉ። ኣበይ ኣለዉ ማሊሻ ክበሃል ከሎ፣ እዚኣቶም ግን ዓጠምጠም ይብላ፣ ሰለስተ ካዝና ገይረን ምስ ረኣይወን፣ ጋምባለአን ገይረን ገለ ገይረን ምስ ረኣይወን፣ እሞ እዚኦም ደኣ ኣበይ ኣለዉ እንታ፣ ኣበይ ኣለዉ እቶም ማሊሻ ኢሎም ብጨርቂ ገርምታት ኢና ተጸቢናዮም፣ በዚኣቶም ደኣ ከመይ ድዮም ኢሎም እዮም ኣቢሎም ተቐቢሎሞም ማለት እየ። ሕጂ ሓያላት እየን ደቂ ኣንስትዮና፣ ብኸምዚ ክገልጸን እኽእል ማለት እዩ። ከምዚ ኢልክን ኣብ ዕዳጋ፣ ኣብ ካልእ ውራይ ወይ ኣብ እቲ ከተማ ድዩ ዓዲ ክትንቀሳቐሳ ዝረኣየ፣ ከምዚ ዝበለቶ ሰብ ቁምጣ፣ ሰብ ጋምባለ፣ ኣብ ኲናት ትረጋረጋ ዝነበርክን ኣይትመስላን። ወላ እቶም ብጾትክን እውን እኮ፣ ከመይ ዝበለ ዓውደ ውግእ ውዒሎም ንጸላኢ ደው ዘብሉ ምንባሮም ኣይፍለጡን እዮም ዘለዉ፣ ኩልና ኢና ከምኡ። ሕራይ ሕጂ ነቶም ኣብቲ ውዕሎ ዝነበሩ ብጾትክን ከሰንዩኽን ዝመጹ ንዕኦም ክንዕድል ሓንቲ ዛንታ ግን ኣላ። ሓንቲ ብጸይቲ ጓል ጾሮና፣ ፍቓዱ ጎይትኦም ዝተባህለት ቴድሮስ ኣሎ ብዛዕባኣ ዘዕልል። በየን ኣለኻ ቴድሮስ?